ሰብን ክእከብ ምኽሪ ይርከብ። ስለ ዝኾነ ንሽግረይ ከካፍለኩም ዝወሰንኩ። ጽቡቕ ስማዕ ስለ ዘይኮነ ሰሚዕኩም ትም ከም ዘይትብሉ እምንተዩ። ብውልቀይ ዝመስለንን ዝተረድኣንን ውሳኔታትን ስጉምትን እኳ እንተወሰድኩ፣ ወላ ሓንቲ ለውጢ ግና ኣይረኸብኩሉን። ብዙሕ ተመክሮ ናይ ህይወት ዘጥረየን ዝሓለፈን ሰብ ኣብዚ ስለ ዝርከብ፣ ንሽግረይ መፍትሒ ክኾነኒ ዝኽእል ሓሳባትን ምኽርን ኣይስእንን እየ ብዝብል እየ ዘካፍለኩም ዘለኹ። ኣብ ጭንቀት ተመቓቒለ ከለኹ ይጽሕፋ ስለ ዘለኹ፣ ዝተሰባበረ ሓሳባተይ ኣብ ግምት ንኸይተእትውዎ ይላበወኩም። መቐነት ናይ ጽንዓት ዲግዲጊት ዓጢቕን እልልታ ተሰንየን ምስ ደቅና ኢለን። ብመሰበርበረ ሳወያ ኢለን ወናማት ኣዴታት ተላዒለን። እቲ ዛንታ ነዊሕን ዝተሓላለኸን እዩ። ግና ኣብዚ ጥምር ዝበለን ሓጺርን ገይረ ከቕርቦ ፈቲነ ኣለኹ። ደም ናይ ክልተ ዓሌት ከነዳቕስ ብዕላማ ድሕነት ኢና ተመረዓዒና። እቲ ኣብ ምቅትታል ዘባጽሐ ባእሲ ብዛንታ ኢና ንፈልጦ። ኣቦይ ብህይወት የለን። ተቐታሊ ኣቦ በዓልቲ ቤተይ እዩ። ቀታሊ ንዓይ ሓወይ እዩ። ሓወይ ከኣ ብህይወት የለን። ብሓደጋ ሞይቱ እዩ። ብሓጺሩ ቀተልቲ ብዓቕሚ ሰብ ጉዱዓት ኢና። ስድራ መዋቲ ነቲ ጉዱዕ ስድራ መሊሶም ከጉድልዎ፣ ሕነ ክፈድዩ እናበሉ እዩ እዚ መውስቦ ተሓሲቡ። እቲ ሓደጋ ኣስታት 40 ዓመታት ዘሕለፈ እዩ። ዕድል ኣይገበርናን ግና ፈኸም ክብል ድሕሪ ምጽናሕ ኣባና ምስ በጽሐ ተጓሃሂሩ። ወለዶ ክልተ ዓሌት ማለት ስድራ ቤት ቀታልን ተቐታልን ንነዊሕ እዋን ዝወሰደ ናይ ምኽርን ምሽምጋልን መስርሕ ኣነን በዓልቲ ቤተይን ብመርዓ ነቲ ጉዳይ መዳቕስቲ ክንከውን ተሓሪና። ኮይኑ ድማ ሓዳር ካብ እንምስርት 25 ዓመታት ጌርና ኣለና። ሓሙሽተ ቆልዑት ድማ ወሊድና። ድሮ እውን ጎቢዞም ኣለዉ። ኣብቲ መጀመርያ ምስ በዓልቲ ቤተይ ፍሉይ ፍቕሪ እዩ ነይሩና። ደሓር ግና ምስ ቀተልቲ ኣቦኺ ተሓቋቒፍኪ ትነብሪ ኣለኺ፣ ኣንቲ ሰነፍ እናበሉ ብቐጻሊ ነቲ ንጹህ ኣእምሮኣ ከርስሕዎ ጀሚሮም። ዝገርመኩም ካብቲ ዝተመርዓናሉ ዕለት ክሳብ 20 ዓመት እንመልእ በበይንና ደቂስና ኣይንፈልጥን ኢና። እዚ ኩሉ ዓመታት ኣብ ለይቲ ክሳብ ኣርባዕተ ግዜ ኢና ርክብ ንገብር። ንሳ ብኣይ ዕግብቲ፣ ኣነ እውን ከምኣ። እንተኾነ ምስ ዓሌት ቀታሊ ኣቦኺ ከመይ ኢሉ እዩ ጎንኺ ቀሲንልኪ ትነብሪ ዘለኺ ብዝብሉ ክትናወጽ ድሕሪ ምጽናሕ ንዓይ ብዓይኒ ጽልኢ ክትጥምተኒ ጀሚራ ኣላ። ሕጂ ምስ ዕብየትን ናይ ጥዕና ኩነታትን ከምቲ ናይ ቅድምና ርክብ ንገብር የለናን። ምስኡ ኸኣ ጣልቃ ናይ ሰባት ተሓዊስዎ በብቑሩብ ብኮታት ብምፍጣር ውሽማ ለሚዱ ኣሎ ስለ ዝበልዋ፣ ነቲ ኣብ ለይቲ ኣርባዕተ ግዜ ንገብሮ ዝነበርና ርክብ ዘኪራ፣ ለካ እንዶ ግዳ ከም ቀደሙ ይራኸበኒ የለን፣ ሓቆም እዮም ክትብል ጀሚራ። በዝን ካልእን ሓዳርናን ፍቕርናን ንፋስ ኣትይዎ ይርከብ ኣሎ። ሕጂ እቲ ዝኸፍአ፣ ብሃንደበት ምኽንያቱ ብዘይፈልጦ፣ ተሓረቕ እሞ ክቐትለካ እየ፣ ክልክመካ እየ፣ ኣብ መደቀሲኻ ከለኻ ክሓርደካ እየ እናበለት ድቃስ ለይቲ ዘይብለይ ከም ዝሓድር ጌራትኒ ኣላ። ንድሕነተይ ካብ ገዛ ደቀይን በዓልቲ ቤተይን ገዲፈ ከይወጽእ ንጓልና ገዲፍዋ ኢሎም ሕነ ክፈድዩ ክብገሱ ምዃኖም ዓሌታ ርዱእ እዩ። በጃኻትኩም ኣነ ሓዳረይ ብዓቢኡ ኸኣ ደቀይ የፍቅር እየ እሞ ካብዚ ኣንጸላልዩኒ ዘሎ ደበና ሞት ብኸመይ ክገላገል ይኽእል? ንድሕነተይን ድሕነት ናተይ ወለዶን። ብዙሕ እዋን ንስግረ ዶብ ኪድ ዝብሉኒ ኣለዉ። ኣነ ኸኣ እቲ ኣደራዕ ኣብ ስድራ ቤተይ ክርእዮ ኣይደለኹን። መሬት ከም ኣፍ ዕንቁ ጸቢባትኒ ኣላ እሞ እንታይ እንተገበርኩ ይሕሸኒ? እዚ ጉዳይ ኣዝዩ ተኣፋፊ ስለ ዝኾነ ስመይን ኣድራሻይን ክጠቅስ ኣይከኣልኩን። ግዝያዊ መጸውዒየይ ግና ህዝባይ እዩ። ተኸታተልቲ ትሕዝቶ ሲነማ ሰመረ፣ ክብረት ይሃበለይ፣ ወደሓንኩም። ሳወያ ኢሎም ደቂ ዓድና፣ ዶ ኢሎም ከናግፉና ካብ ኣረሜን ጓና። ኣብሮም ጀጋኑና። ሳወያ ኢሎም ደቂ ዓድና፣ ዶ ኢሎም ከናግፉና ካብ ኣረሜን ጓና።